ሰላም ጥዕና ይሃበለይ ዝኸታተልኩም ተኸታተልቲ መደብ ውንጥሕ ሚድያ። እንኳዕ ን2013 ዓመተ ምህረት ብሰላም ኣብፅሐኩም ኣብፅሐና እንዳበልና፣ ሎማዓንቲ ድማ ክልተ ዕዱማት ኣጋይሽ ኣብ ዙርያ ኪነ ጥበብ ዝነጥፉ መናእሰያት ኢና ሒዝና መፂና ዘለና። ኣጋይሸይ ሽሞም ባዕሎም ተዓዘብትና ከላልይኹም እዮም። መጀመርያ ውንጥሕ ሚድያ ንዝገበርካልና ናይ ክብሪ ዕድመ ብጣዕሚ ኢና ነመስግን። ክብሪ ይግባእካ እዩ። ኣኔርና መፃል ኣነ ሰለሙን ተስፋ ይበሃል። ስነ ጥበባዊ እየ፣ ተወላዲ ዓዲ ኣርባዕተ፣ ድራማ ወዲ ዕምበረ ማለት እዩ። ኣነ እውን ገብረዋህድ ወድራማ ይበሃል። ስራሐይ ያው ዋጣ ወይ ድማ ጭራ ተጫዋቲ እየ። ተወለድኩሉ ዓዲ ሕስኣ ይበሃል። ኣነ ሕስኣ ተወሊደ ዓብየ። ሕዚ ዝነብረሉ ኣብ ራማ ወረዳ ዓዲ ኣርባዕተ ይነብር ኣለኹ። እስኪ ሰሌ ምስ ክራር መዓዝን ኣበይን ብኸመይ ኢኹም ትፋለጡ? ኣብ ኤርትራ። ኣብ ኤርትራ። ብኸመይ ኢኻ ናብኡ ናብቲ ናይ ክራር ምፅዋት ድፍኢት ሓዲርካ ኣትዩ? እዎ፣ ብህፃነይ ናይ ስነ ጥበብ ስምዒት ነይሩኒ። ካብ ብንእሽተይ ኣትሒዙ። በቃ ደርፊ ማለት ንዓይ ብጣዕሚ እየ ዝፈቱ። በቃ ብህይወት 2006 ክራር ሒዘ ኣብ መድረኽ ዝወፃኹላ መዓልቲ እያ። 2006። ፅቡቕ። እሞ እስኪ ተጫዋቲ ጭራ ገብረዋህድ ገርኣሊፍ እውን ደጊምና እንኳዕ ኣብፅሐካ ክንብል ንፈቱ። እሞ ምስዛ ንሪኣ ዘለና ጭራ መዓዝ ኣበይ ኢኹም ትፋለጡ እስኪ? ኣነ ዝፈልጣ እዚኣ ኣብ ቁልዕነተይ ኮይነ ንእሽተይ እንስሳ እንዳሓለኹ ኣብ በረኻታት ብድጉሪ ገለ ለሚደ። ኣብ ድጉሪ፣ ድጉሪ ሰሪሕኻ ዘሎ ብተይኖ ረቢዕኻ ድጉሪ ዝስራሕ ኣሎ። ዳርጋ መብዛሕትኡ ትግራዋይ ከምኡ እዩ ዝላመድ። እዚ ድጉሪ ገለ ለሚደ ብኡ እንዳተጫወትኩ ፀኒሐ፣ ብኡ ናብ እንዳ መርዑት ተሰጋጊረ። ናብ እንዳ መርዑት በቃ የጫወት ሓጋይ፣ ናብ መርዑት ከይደ የጫወት ብኡ ንብኡ፣ ያው እንዳዓበኻ እንዳዓበኻ ዓመተ ምህረት ተስታውሶ? መጀመርያ ንስኻስ ድጉሪ ቀጥቂጥካ፣ ሓፂን ቀጥቂጥካ ቴኖ ጢጢጥ ምባል ዝጀመርካሉ ግዜ ተስታውሶ? እውይ፣ ቅድም ኢለ ኣየስታውሰን እየ እቲ ዓመተ ምህረት። ኖርማል ኣየስታውሰን፣ ሓቂ ንምዝራብ ኣየስታውሰን እየ። ምክንያቱ ኣብ ንእስነት እዩ ነይሩ። እቲ ትምህርቲ እውን እቲ ሰዓት እሱ ዝማዕበለ፣ ንባዕለይ ማዕበልኩ ነይረ እቲ ትምህርቲ፣ ኣይኣተኹን ነይረ ትምህርቲ። ድሓር ትምህርቲ እንዳኣተኹ ኣብ ዝኸደሉ ግን ኣብ ክላስ ኣሎ ትምህርቲ ናይ ባዕሉ፣ ሙዚቃ ዝበሃል ናይ ባዕሉ ዘርፍ ኣሎ። ኣብኡ እንዳደረፍኩ ገለ እንዳበልኩ ኢለ ኢለ እውን ኣብ ትምህርቲ እንዳቐፀልኩ ኣብ ታሽዓይ ዓስራይ ኣብ ዝመፀሉ ሰዓት ግን መርዓ ንምስራሕ ገትር ብንእሽተይ ማይክሮፎን ኣሎ ንእሽተይ ገለ መርዓ ምስራሕ ጀሚረ። ብኡ ንብኡ እንዳበልኩ እንዳበለ እንዳበለ ግዜ እንዳወሰደ ግዜ እንዳወሰደ ናብ ጉጅለ ባህሊ መረብ ዝበሃል ኣብ ናይ ወረዳና፣ ወረዳ መረብ ጉጅለ ባህሊ ተጠርኒፈ ማለት እዩ። ኣብዚ ተጠርኒፈ ክሳብ ሕዚ ብኣእምሮ እንዳመራሕኩ ህይወተይ እንዳመራሕኩ እየ ዝርከብ። ስለዚ ብጣዕሚ ኢና ነመስግን። ተኸታተልትና ትሪእዎም ከም ዘለኹም እዞም ክልተ መናእሰያት ተጫዋቲ ክራርን ተጫዋቲ ጭራ ገብረዋህድ ገርኣሊፍን ሒዝና ኢና ምሳኻትኩም ናይ ሓድሽ ዓመት ፕሮግራም ነካይድ ዘለና እሞ ትከታተሉና ከም ዘለኹም ተስፋ ንገብር። ሕዚ እውን ደጊምና ምርጫኹም ውጥሕ ሚድያ ኩን ኢና ንብል ዘለና። እስኪ ከምኡ እንዳበልኩም ሓደ ክልተ እንዳበልኩም ናብዚ ሎም በፂሕኩሞ ዘለኹም ደረጃ ክትበፅሑ እውን ክኢልኩም ኣለኹም እሞ እስካብ ሕጂ ናብ ህዝቢ ኣብፂሕኩሞ ዘለኹም ስራሕቲ እስኪ እንታይ እንታይ እዮም? እስኪ ብሰሌ ክጅምር። ኣብ ኤርትራ ከለኹ ዝሰራሕክዎ ስራሕቲ ነይሩ። ኣብዚ መፂአ ከዓ ክልተ ስራሕቲ ሰሪሐ እየ። ቅድም ክብል ከም ከመይ ትብል ስራሕ ሰሪሐ። ናብ ዘመናዊ ስራሕ። እወ፣ ናብ ህዝቢ ኣብቂዐ እየ። ሕጂ ከዓ ኣብዚ ክልተ ሰለስተ መዓልቲ ከዓ ናብ ዩቱብ ዝተሰቐለት ኣላ ወቕታዊት ደርፊ ማለት እዩ። ንመን ድያ ትኣምን ዘርእስታ። ዞሮ ዞሮ ናብ ሰማዕቲ ዘብቃዕኹስ ዘፍለጣኒ እኳ ሕጂ ምስ ሕብረተሰብ ዘላለየኒ ከም ከመይ ኣላ ሓንቲ። እዛ ናይ ሕጂ ከዓ ዳርጋ ጽብቕቲ እያ፣ ተለቂቓ ኣላ። ትስማዕ እውን ኣላ ኢለ እየ ዝገልጽ። ስለዚ ክልተ ጣዕመ ዜማታት ኢኻ እስካብ ሕዚ ናብ ዓዘብትና ኣብፂሕካ ከም ዘለኻ ትሕብረን ዘለኻ እሞ። እስኪ ተጫዋቲ ጭራ ገብረዋህድ ገርኣሊፍ። ኣነ ያው ክሳብ ሕዚ ናብ ሰማዕቲ ዘብፃሕዋ ዜማ ሓንቲ እያ። ምክንያቱ ቅድሚት ኣይለካ ነይረ፣ መርዓታት ተገለ እንዳሰራሕኩ መርዓ፣ ንእሽተይ መድረኻት ኣብ ወረዳ ናይ ህዝባውን መንግስታውን መድረኻት እናሰራሕኩ ጸኒሐ። እዚ ግን ብዓብዩ ኣብ ሚድያ ኣብፂሐዮ ዘለኹ ተመልካቲ ከፍልጠኒ ዝኸኣለ ኣብዚ ሰዓት ግን ኣደየ ዘርእስታ ካብ ሃገር ኤርትራ ብስደት ናብ ኢትዮጵያ ክሰግር ኣብ ሩባ መረብ ውሒዝ ዝወሰዳ ቆልዓ መበገሲ እቶም ከባቢ ኣደየ ኢሎም ዝደርፉላ ቁፅሪ ኣነ እውን እቲ ቦታ ንሱ ጭራ ይሰርሕ ስለ ዝነበርኩ ብመርዓ ካብኡ ኣምፂኤ ኣብ ይደርፎ ፀኒሐ። ካብኡ ተበጊሰ ድማ ነዞም ጠቕላላ ዘይሕጋዊ ስደት ዝቕጠፉ ዘለዉ መናእሰይና ከንገር ይኽእል እዩ ኢለ ናይ ባዕለይ ተበግሶ ተበጊሰ ምስ ኣዕርኽተይ ተዋዲደ ግጥምን ዜማን ሓዊስና ያው ስራሕ ከይደ ኣለኹ ኣብዚ ሕዚ ሰዓት ኣደየ ዘርእስታ። ጽቡቕ። ስለዚ ድምፃዊ ሰለሙን ተስፋይ ክልተ ጣዕመ ዜማታት፣ ድምፃዊ ገብረሄር ገርኣሊፍ ድማ ሓደ ጣዕመ ዜማ ናብ ህዝቢ ኣብቂዕኹም ከም ዘለኹም። እዚ ብጀካ እቲ ኣብ መንግስታውን ከምኡውን ኣብ ዝተፈላለዩ ናይ መርዓታት ትሰርሕዎም ስራሕቲ ምዃኑ እየ ተረዲኤ ዘለኹ እሞ ብጣዕሚ ጽቡቓት እዘን ስራሕቲ እዚአን ኣብ ዝተፈላለዩ መንገዲ ተፈታውነት እናሕደራ ዝመጻ ገላገሊአን እውን ኣብ ሓቃዊ ታሪክ ኣትኲረን ዝተሰርሓ ስራሕታት እየን። ብዙሕ እውን ክረኣያን ክድመጻን ከም ዘለዎ ኢና በዚ ኣጋጣሚ እዚ እውን መልእኽትና ነመሓላልፍ ዘለና። እስኪ ካብታ ሰሌ እታ ቀዳመይቲ ሰሪሐያ ካብ ዝበልካያ ስራሕ ካብታ ከም ከመይ ንእሽተይ ቅንጭብ ኣቢልካ ስምዓ። ከም ከመይ ክኾንኪ ትደልዪ ባህግኺ ገረብ ምስናይ ትደልዮ መሪጽኪ ሕረይ ተናፋቒትኺ ጸዳለይ ጸዳል ናይ ገዛ ርሓለይ ምንባር ምንባሩ ምሳኺ ፈቃሪ ልበይ ንዓኺ ተዝኸውን ነይሩ እቲ ዕድመይ መካፈልኩኺ ሓዳረይ ቀንዴለይ ብርሃን ጸሓየይ ሕልፊ ኩላተን ንዓይ። ብጣዕሚ ናይ ብሓቂ ደስ ዝብል ጣዕመ ዜማ ኢና ስሚዕና ዘለና። እስኪ እታ ካልኣይቲ ደርፊ ከዓ ጸኒሕና ክንምለሳ ኢና እሞ፣ ድምፃዊ ገብረሄር ገርኣሊፍ ካብታ ኣደየ ትብል ኣብ ሓቃዊ ታሪክ ኣብ መንጎ ምስ ናይ ኤርትራውያን ኣሕዋትና እውን ተኣሳሲሩ ዝሰራሕካያ ጣዕመ ዜማ ከም ዘላ እውን ሓቢርካኒ ነይርካ፣ ተዓዘብትና እውን ሓቢርካሎም ነይርካ እሞ እስኪ ካብኣ ቅንጭብ ኣቢልካ ንተዓዘብትና እውን ንዓና እውን ተስምዓና። ኣደየ ኣበላ ጓለይ ከይትርኢ ዋላ ኮ ኣብ ወሰን መረብ ኣለኹ። ኣደየ ኣበላ ጓለይ ከይትርኢ ዋላ ኮ ኣብ ወሰን መረብ ኣለኹ። ጽቡቕ ገሬ፣ የቐንየልና፣ ብጣዕሚ ኢና ነመስግን። እስኪ ብዛዕባ እዛ ደርፊ እዚኣ ኣነ እውን ዝሰማዕክዎ ዝኾነ ታሪክ ኣሎ እሞ፣ እስኪ ናይዛ ኣብ ሓቀኛ ታሪክ ዝተደረኸ ጣዕመ ዜማ ምዃኑ እውን ሓቢርካለይ ኣለኻ። እስኪ እቲ ታሪክ እንታይ እዩ? እቲ ዜማ መበገሲ ናይቲ ዜማ ደርፊ መበገሲኡ እውን ሕብረተሰብ ምዃኑ ሓቢርካና ኣለኻ እሞ፣ እስኪ እንታይ እዩ እቲ መበገሲኡ? ወይ እንታይ እዩ እቲ ጭብጢ ታሪክ እስኪ ሓብረኒ። ካብ ኣስመራ ተበጊሳ ቆሪጻ ጠቕላላ ብምሉኦም ናይ መሬት ኤርትራ ኩሎም ጥሒሳ መጺኣ ኣብ ሩባ መረብ ክትሰግር እንተላ ውሕጅ ወሲድዋ። ካብቲ ዘስግር መንጢሉ ወሲድዋ። ኣብ ዋናኹ ዝበሃል ቦታ ሜዳ ለሰ እዩ፣ ኣብኡ ወዲቓ ተረኺባ። ሬሳኣ ማለት እዩ። ሬሳኣ ኣብኡ ወዲቓ ተረኺባ። እወ። ኣልዒሎም እተን ከባቢ ለዋሃት እዮም። ናይ ብሓቂ ህዝቢ ኤርትራን ህዝቢ ኢትዮጵያን ብመውስቦ ይኹን ብሕውነት ዝተኣሳሰረ ህዝቢ እዩ። ስለ ዝኾነ ሓዚኖም ብስርዓት ኣልዒሎም ኣምፂኦም ብመኪና ገይሮም ኣምፂኦም ናብ ራማ ኣምፂኦማ። ኣብ ራማ ዓይነ ርእያ እታ ቆልዓ። እወ። ዝበላ በላ ዘይኮነስ ሓቃዊ ታሪክ እታ ቆልዓ ሬሳ ኣነ ዓይነ ርእየ። እወ። ኣብ ሆስፒታል ብርሽዋ ኣብ ራማ ርእየ። ካብኡ ብስነ ስርዓት ቆልዓ እንዳ ኣቶ ሽመን ወልደንሴ ዝበሃል ገዛ ፈቒዱ ከምቲ ከባቢ ዝፈቕዶ ባህሊ ብፍትሓት ብነጋሪት ብጸናጽል ኣብ ደብረ ገነት ቅድስቲ ማርያም ራማ ተቐቢራ። ድሕሪ ግዜ ናብቲ ቦታ ንሱ ሓማውቲ ሒዘ መርዓ ማለት እዩ። ሓማውቲ ሒዘ ናብቲ ቦታ ምስ ከድኩ፣ ኣብቲ ዓዲ ኣደየ ዝብል ደርፊ፣ ኣደየ እያ ኣበላ ጓለይ ከይትብሊ፣ ዋላ ኣብ ወሰን መረብ እየ ዘለኹ ኢሎም ደርፋ። ንሳ ድረፍ ኢሎም ጭጭ። እንታይ እያ ትርጉማ? ደሓን ድረፍ ይደርፋ። ኣብ ደገ ወፂአ ንሓደ መንእሰይ እንትዕሎ ግን እቲ ሓቂ ነጊሩ። እወ። ናይዛ ቆልዓ ከምዚ ኢላ ምስ እሞ ተቐብረት ራማ ናታ ደርፊ እዩ። ብጣዕሚ ይሓዝን ነይረ። ኣብ ዝሓለፈ እውን ክልተ ሰለስተ ግዜ ብቲቪ ትግራይ፣ ቢንያም የማነ ኢንተርቪው ገይረ ስለ ዝነበርኩ፣ ብዝኾነ ግን ኣነ ነቲ ደርፊ ንሱ ባኺኑ ክተርፍ ስለ ዘይብሉ፣ እቲ ህዝብና ኣብ በረኻታት ኸውን ፈቖዶ በረኻ ካብ ኤርትራ ናብ ክሰግር ናብ ኢትዮጵያ፣ ናብ ትግራይ ኢሉ እውን ፈቖዶ በረኻታት ዝጠፍእ ዘሎ መንእሰይና ድኾን ትምህርቲ ይኾነ ኣስመላሽ ተኽላይ ዝበሃል፣ ኣስመላሽ ተኽላይ ዝበሃል ግጥሚ ሓግዘኒ ኢለዮ። ግጥሚ ሓግዝኒ፣ እቲ ዜማ፣ እቲ ግጥሚ ፍርቁ ናቶም፣ ፍርቁ ናይ ባዕለይ። ስለዚ ሕጂ እቲ ታሪክ፣ ክንሰርሖ እቲ ታሪክ ግድና ብዝተኻእለ መጠን፣ ማዕረ ክንደይ ሓቃውነቱ እንታይ እዩ ዝመስል ዝብል ነገር እውን ንምርዳእ ክኢልና ኣለና። ምክንያቱ እቲ ዝርዝር ኣብቲ ናይ ግጥሚ ናይ ዜማ ዝነበረ ስራሕቱ፣ ጸኒሕና ክንምለሶ ስለ ዝኾና፣ ዝሮ ዝሮ ግን፣ ከም ዝበሉ፣ ጽቡቓት ዝኾኑ ታሪካት፣ ዝተፈላለዩ ብኪነ ጥበብ ክስርሐሎም ዝግብኦም ስራሕቲ፣ ከምዚ ጌርካ ናብ እዝኒ ሰማዒ ክተብቅዕ፣ ምብቃዕካ እውን ብጣዕሚ ክነኣድን፣ ክድነቕን ዝግበር እዩ እሞ፣ በዚ ኣጋጣሚ እዚ ቀጽለሉ ክንብል ኢና ንፈቱ። እስኪ ሰሊ ሕዚ ናብታ ካልኣይቲ ደርፍኻ ሕዚ ኣብ ቀረባ ግዜ ቅድሚ ሰለስተ ኣርባዕተ መዓልቲ ተለቂቓ ኣላ። መን ድያ ትኣምን ትግራይ እትብል፣ ጥንካረ ህዝቢ ትግራይ፣ ሓድነት ህዝቢ ትግራይ፣ ጽንዓትን ሓቦን ህዝቢ ትግራይ እተመላኽት ደርፊ እውን ሰሪሕኻ ከም ዘለኻ ሓቢርካ ኣለኻ። ኣብ ቀረባ ግዜ ኣብ ዩቲዩብ ደይባ ከም ዘላ ነጊርካ ኣለኻ እሞ፣ እስኪ፣ ብዛዕባኣ እውን ንተዓዘብትና ንእሽተይ ቅንጭብ ኣቢልካ ተግባር ግበረልና እውን ዳይሬክተርና እውን፣ እታ ቪድዮ ኣብ ድሕሬና ክለቀልና እዩ እሞ፣ እስኪ ብልሳንካ ንእሽተይ በል። ክዋኒ ኣታ ጊላ ህዝቢ ናይ ልምዓት ቀላሲ ትውልድ ፍለት ዲሞክራሲ ቅልፍካ ተመርኩዝ ጽንዓትካን ዓወትካን ብልጫኻ ለሊ ህዝብኻን መትከልካ ሓበን ወዲ ህዝቢ ተጋዳላይ መን ደለዋ እዩ፣ መን ደለዋ እዩ ብዘይካኻ ተግራይ። ክዋኒ ኣታ ጊላ ህዝቢ ናይ ልምዓት ቀላሲ ተውነቲ ድርሰት ፍኖት ዲሞክራሲ ሕሉፍካ ተመርኩዝ ጽንዓትካን ዓወትካን ብልጫኻ ለሊ ህዝብኻን መትከልካ ሓበን ወዲ ህዝቢ ተጋዳላይ መን ደለዋ እዩ፣ መን ደለዋ እዩ ብዘይካኻ መን ድያ ትኣምን ትግራይ፣ መን ድያ ትኣምን፣ መን ድያ ትኣምን ትግራይ ሓበን ወዲ ናይ ብሓቂ ደስ ዝብል ጣዕመ ዜማ እዩ። ብጣዕሚ ደስ ዝብል እቲ ጭቡጥ ዝኾነ ዘሎ ክውን ኩነታት ናይ ትግራዋይ እውን፣ ኣብ ጉልህ ዘውፅእ እሞ ናይ ብሓቂ፣ ሕዚ እውን ደጊምና ብጣዕሚ ከየድነቕና ክንሓልፍ ኣይንደልን። ዝኸበርኩም ተኸታተልቲ መደብ ውንጡሕ ሚድያ እውን እዞም ትሪእዎም ዘለኹም መናእሰያት፣ ድምፃዊ ሰለሙን ተስፋይ ከም ከመይን ንመን ድያ ትኣምን ትግራይ ንዝብል ክልተ ጣዕመ ዜማ ሰሪሑ ናብ ሰማዕቲ ኣብቂዑ ከም ዘሎ ሓቢሩና ኣሎ። ድምፃዊ ገብረዋህድ ገርኣሊፍ እውን ብተመሳሳሊ ኣደየ ትብል ኣብ ሓቃዊ ኩነት ዘተኮረት፣ ጣዕመ ዜማ ሰሪሑ ንሰማዕቲ ኣብቂዑ ከም ዘሎ ሓቢሩና ኣሎ። እዞም መናእሰያት እዚኣቶም ከበረታትዑ ክድገፉ እዩ ዝግብኦም። ብርግፅ ክነበረታትዖም እንተኾይና ድማ ናይ ድምፃዊ ሰለሙን ተስፋይ እታ ከም ከመይ ትብል ደርፉ ኣብ ሄሎ ኢንተርቴይመንት ቅድሚ ሽዱሽተ ሸውዓተ ወርሒ እዩ ሰቒልዋ ዘሎ። ኣብ ሄሎ ኢንተርቴይመንት ኣቲኹም እውን ላይክን ሼርን ብምባል፣ ክተተባብዕዎ፣ እቲ ደርፊ እውን ክተዳምፅዎ ኢና በዚ ኣጋጣሚ እዚ መልእኽትና ክንሓልፍ ንደሊ። ብተመሳሳሊ እታ ካልኣይቲ ደርፉ እታ ንመን ድያ ትኣምን ትግራይ ትብል እውን ኣብ ቀረባ ግዜ ዝተለቐቐት ጣዕመ ዜምኡ እውን ኣብ ሰማይ ኢንተርቴይመንት ተለቒቓ ኣላ። ኣብኡ ኣቲኹም እውን እቲ ደርፊ ክተዳምፁ ላይክን ሼርን ክትብሉ ኢና መልእኽትና ነመሓላልፍ። ናይ ድምፃዊ ገብረዋህድ ገርኣሊፍ እውን ኣብ ሊሓም ኢንተርቴይመንት፣ ተለቒቑ ኣሎ። ኣብኡ ኣቲና እውን ክነዳምፅ፣ ላይክን ሼርን እንዳበልና ነዞም መናእሰያት እዚኣቶም ከነባራትዖም እዩ ዝግባእ ዝብል ናይዚ ዕለት መልእኽትና እዩ። ሕዚ እውን ዕዱማት ኣጋይሸይ እንኳዕ ን2013 ዓመተ ምህረት እንኳዕ ብሰላም ኣብፅሐኩም ኣብፅሐና። ተኸታተልቲ መደብና እውን እንኳዕ ኣብፅሐኩም ንብል ኣለና። ፀወታና ክንቅፅል ኢና። ቀፂሉ ከቕርበልኩም ዝደሊ ሕቶ ናይዘን ዝሰራሕኹመን ስራሕትኹም ናይዘን ደርፍታት፣ ገብረሂወት ገብረኣሊፍ፣ እስኪ ናይዛ ዝሰራሕኻያ ስራሕ ከመይ እያ ተሰሪሓ? እወ፣ ሕዚ ክትሪኦ ከለኻ እዚ በይንኻ ዝስራሕ ስራሕ ኣይኮነን። ሓቢርካ ምስ ዘለዉ ስነ ጥበበኛታት፣ ኣብቲ ቦታ ዘለዉ ስነ ጥበበኛታት፣ ካሜራማን ዘለዉ፣ ምስኦም ተሓጋጊዝና ዝሰራሕና እዩ። እወ። ናይ ማሕበር ይባል ይከኣል። እወ። እወ። እቲ ግጥሚ ናይ ህዝቢ ኮይኑ፣ ዝተወሰነ ግጥሚ ድማ ኣሽመላሽ ተኽላይ ዝበሃል ሓጊዝኒ፣ ሓቢርና ሰሪሕናዮ ማለት እዩ። ዜማ ከመይ ጌርኩም? ዜማ ባዕለይ ሰሪሐ እዩ። ፍርቁ ናይ ህዝቢ እዩ፣ ፍርቁ ናይ ባዕለይ። እወ፣ ጽቡቕ። ዜማ ባዕለይ ዝሰርሕዎ ፍርቁ እዩ፣ ፍርቁ ናይ ህዝቢ። ሕዚ እቲ ግጥሚ እውን ኣሽመላሽ ተኽላይ ዝበሃል ዳይሬክተር እውን ባዕሉ እዩ፣ ኣሽመላሽ ተኽላይ። ዳይሬክተራ ገጣሚያ? ኣዎ፣ ኣሽመላሽ ተኽላይ እዩ። ኣዎ። ካብኡ ኣብ ለገሰ ሃይለማርያም ሊላይ ባንድ ዝበሃል ኣብ ዓዲግራት እያ ስቱድዮ ተሰሪሓ። ስቱድዮ ጽቡቕ። ኣብ መንገዱ ኣብኡ ከለኹ ከመስግኖም ደሊ፣ ኣብ መንገዱ ቤዝ ጊታር ሄኖክ ኪዳነ ኣትዩ፣ ሻምበቆ ባራኺ ኣብርሃ ወዲ ራያ፣ ዝተረፈ ሙዚቃ ለገሰ ሃይለማርያም ባዕሉ ወናኒ ሊላይ ባንድ ባዕሉ እዩ ሰሪሑ። እቲ ናይ ቀረጻ ኩነታት እስኪ ናይ ቀረጻ ኩነታት ድማ፣ ቀረጻ ድማ ፎቶናዶስ ዓዲግራት እዩ ሰሪሑለይ። ፎቶናዶስ ዓዲግራት። ኣብዚ ብጣዕሚ ተወፍዮም እናሓገዙ ብዘይ ምንም እንታይ ይበሃል ኢሉ እውን ደቂ ራማ ከዓ ብምሉኦም ማለት እዩ። ሪኢኻዮም ዘለኻ ኣብቲ ኣብቲ ቪድዮ ዘለዉ። ቪድዮ ተሪኦም ዘለዉ። እወ፣ ንሪኦም። ደቂ ራማ በቃ ኣስላም ኣለዉ፣ ክርስታን ኣለዉ፣ ዓበይቲ ኣዴታት ወለዲ፣ እዞም ደቂ ራማ መናእሰይ ድማ ሓገዝቲ ብጣዕሚ እቲ ኪነ ጥበብ ዘለዉ እዚኦም ብምሉኦም ሓቢርና ኢና ሰሪሕና። ናይ ሓባር ስራሕ። ደስ ዝብለካ ናይ ቀምቀመይ ኩሉ ምላ ብኣና ኢና ሰሪሕናዮ፣ ብራማ፣ ብደቂ ራማ ዝተሰርሐ እዩ። ካብ ዜማ ይኹን፣ ካብ ግጥማ ይኹን፣ ካብ ዳይሬክተራ ይኹን፣ ካብ ተዋዛወስታ ይኹን፣ ካብ ኩሉ ነገር ብደቂ ራማ እያ ተሰሪሓ። ግጥማ ተኾነ ዘነበ ብርሃነ እዩ ሰሪሕዋ። እታ ዜማ ተኾነ ባዕልኻ ቢንያም ትፈልጣ ኢኻ፣ ባዕልና ኢና ፈታቲንናያ። ዋላ ጆን ይሓግዘና ኣብ ስቱድዮ ከይዱ። ጆን ሃይለስላሴ፣ ዮሃንስ ሃይለስላሴ፣ ህርመት ስቱድዮ ማለት እዩ። ንሱ እዩ ኣስተኻኺልዋ፣ ግን ባዕልና ኢና ሰሪሕና ወሲድና። ባዕልና ሰሪሕና ወሲድናያ። ኦረዲ ስቱድዮ ስለ ዝሰራሕናያ ግን ንሱ ኣስተኻኺሉ ከምቲ ስታይ ገይሩ ሰሪሑ ሂቡና ኣሎ። ጽቡቕ ጌርና። ክሊባ ብባዕልና፣ ዳይሬክተር ባዕልኻ ቢንያም ኢኻ። ተዋዛወስቲ ደቂ ራማ እዮም ብምልኦም። ኩልና ባዕልና ንባዕልና ኢና ሰሪሕናዮ። እታ ካልኣይቲ ደርፊ ንእተሞ። ገጣሚኣ፣ እወ። ዜማ ብሕጽር ዝበለ መልክዑ። እቲ ዜማ፣ ግጥምን ዜማን ሓደ ሰብ ይህብኒ፣ 93 ወዲ ቃሌማ ይበሃል። ሂብኒ፣ ድረፋ ገሊልኒ፣ ሕራይ ኢለ፣ ፈትያ ከዓ እታ ደርፊ፣ ደሪፈያ። ቢንያም በዚ ኣጋጣሚ ከድንቐካን ከመስግነካን ይፈቱ። ኣብዛ ካልኣይቲ ደርፊ እውን ዳይሬክተር ባዕልኻ ስለ ዝነበርካ ማለት እዩ። ኣብታ ቀዳመይቲ ዝነበረት ስራሕ ድኽመታት እልይ ኣቢልካ ኣብዛ ናይ ሕጂ ከዓ ዝሐሸት ኮይና እውን ሰባት ነጊሮምኒ ኣለዉ እዮም። ኣመሓይሽና ኣለና ብኩሉ ነገር። እታ ናይ ከምከመይ ዲያሪ እዩ፣ ዲያሪ ኣኽሱም ማለት እዩ። ዳዊት እና ሚካኤለ ዲያሪ እዮም ቀሪጾምኒ። እታ ናይ ሕጂ ግን ዓወት እዩ፣ ወዲ ዓብዪ ዓዲ። ዳይሬክተር ግን ኣጋጣሚ ኮይኑ ባዕልኻ ቢንያም ኣብ ክልቲኤን ንስኻ ኢኻ። እና ጽቡቕ እዩ፣ ብጣዕሚ ክምስገኑ እዩ ዝግበአኩም። እስኪ ንኾረና እንታይ ምበልኩም ኣስኹም? በዘን መሳርሐን ንተዓዘብትና እውን ብደረቕ ከይኸውን እቲ ወግዒ። እስኪ እንታይ ምበልኩም እስኪ ገብረሂወት? ኣታ ነማ፣ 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 ክዛረብ እያ ነስ ኣነማ፣ ኣነማ፣ እስታታ ዳምፅነይ ክዛረብ እያ ኣነማ፣ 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 ለይለለ። ክዳነይ ጻዕዳ ወታ በዓል ግርማ፣ ኣታ ወክዳነይ ጻዕዳ በዓል ግርማ፣ ለለለለለለ። ኩሉ ዝፈትወኒ ገጠር ምስ ከተማ፣ ዝፈትወኒ ገጠር ምስ ከተማ። ብድንደማ ጌራ ንዛርግ እንተኾረና። ተጨቢጠ ውዕለ ኣለኹ ወታ ብሰንኪ ኮረና፣ ለለለለለለ። ተጨቢጠ ውዕለ ኣለኹ ብሰንኪ ኮረና፣ ብሰንኪ ኮረና ወይ። ዛፈይ ጎቲማ፣ ዛጭራይ ሓሚማ፣ ለለለለለለለ። ድሕር ድሕር ስንበል ዛ ኮሮና ንሓክማ። ግርም። እስኪ ሕጂ ድማ ቅጽል ኣቢልና ካብቲ ናይ ኪነ ጥበብ ስራሕኹም ውጽእ ክንብል እሞ፣ ንዶክተር ደብረጽዮን ኣብ መርዓ እንተትረኽቦ ሰለ፣ ኣብ መርዓ ዕዱም ጋሻ ኮይኑ ኣብ መርዓ እንተትረኽቦስ፣ እንታይ ኢልካ ምወደስካዮ? እስኪ በዛ ክራርካ ጌርካ ንዶክተር ደብረጽዮን ዝኸውን ነገር ወይ ዝኸውን ወደሳ እንታይ እስከ ኣስምዓና። በቃ፣ ሃንደበት ተዝረኸቦ ነይረ ማለት እዩ። እወ። ከመይ ኢኻ ደብረጽዮን ወለላ ምበልኩሉ። ከመይ ኢኻ ኣታ ደብረጽዮን ወለላ፣ ከም መረቂ ዘይብልካ ሓተላ፣ ከም ብርለ መውዓልካ ኣብ ጣውላ፣ ማዕረ ትቐርባ ንህዝቢ ትግራይ ብጠቕላላ፣ ማዕረ ትቐርባ ንሓላፊ ንኣባላ፣ ሓላዊት ካብ ማርያም ጽዮን ባዕላ ኢለ ጠጠው ምበልኩ ነይረ። የቐንየልና፣ ብጣዕሚ ጽቡቕ፣ ትኽክለኛ ዝግብኦ ክብሪ ዝግብኦ ኣገላልጻ እዩ እሞ ብጣዕሚ ኢና ነመስግን። እስኪ ድምፃዊ ገብረሄር ገርኣሊፍ ከ? ደብሪፀይ ደኽብለካ ደብሪፀይ ኮርዒዳ፣ ደብሪፀይ ደኽብለካ ደብሪፀይ ኮርዒዳ፣ ኮረመኻ ቆልዓ ትግራየ፣ ኣብ ትግራይ ሰፊሕ ሜዳ። ደብሪፀየ ከመኻ ደብሪፀይ ኮርዒዳ፣ ቆልዓ ዓድዋ ደኽብለካ ወይ ዓድዋ እምባሰለዳ፣ ኩርዓት ናይ ትግራይና ወ ትግራይ ሰፊሕ ሜዳ፣ ለለለይ ትግራይ ሰፊሕ። ደብሪፀየ ከመኻ ደብሪፀየ ብሪ፣ ደብሪፀይ ከመኻ ደብሪፀየ ብሪ። ተመን ደኽብለካ ተወርዋሪ፣ ለለየ ሊለ ደኽብለካ ኣብ ሰማይ በራሪ፣ ከም ኣንበሳ ወታደር ገባሪ፣ ለለለለ፣ ለለለ። መቸም ከያኒ ኩሉ ግዜ ካብ ተጓንፎ ኣይርሕቕን። ከያኒ ኢልካ ተጓንፎ፣ ተጓንፎ ኢልካ ከዓ ከያኒ እሞ፣ ከያኒ ተጓንፎታት ኣይሰኣኖን። እስኪ ሰሌ፣ ኣብ እዚ ናይ ኪነ ጥበብ ስራሕትኻ ኣጋጢሙካ ዝፈልጥ ተጓንፎ እንተሎ፣ ንተዓዘብትና እስኪ ሓደ ተጓንፎ። ኣይ፣ ጽቡቕ። ንሕና ባይዞይ በተለይ ኣነ መርዓታት፣ መድረኽ፣ ናይት ክለብ ገለ መለ ይሰርሕ። መስሓቂ ነገር ኣብቲ ትሰርሖ ናይት ክለብ ብዙሕ እዩ። ኣብ መርዓ ኹን ኣብ ገለ ብጣዕሚ ብዙሕ እዩ ዘጋጥመኒ ማለት እዩ። ካብቲ ብዙሕ ግን ሓንቲ ንዓይ ብጣዕሚ ተስሕቐኒ፣ ሓንቲ ከዕልል። ሓደ ግዜ መርዓ እናሰራሕና ከለናስ፣ ኣነ ከም ቀዳማይ ክራሪስታ፣ ካልኣይ ክራሪስታ ዝበሃል ካልኣይ፣ ኦረዲ መዕረፊ ማለት እዩ። ኦረዲ ኣነ ደሪፈ ምግቢ እናበላዕኹ ከለኹስ፣ መርዑ መፂኦም። መርዑ መፂኦምስ፣ ኣታ ንዓባ ኣብ ሃዋሳ እዩ። ኣታ ንዓባ መርዑ መፂኦም፣ ተቐበሎም፣ መርዑ መፂኦም፣ መርዑ መፂኦም ገለ ኢሎም ንዓይ። ኣይ ተቐበሎም ንስኻ ገለ ኢሉ ከዓ ነቲ ሓደ ክራሪስታ፣ ከይደ ተቐበሎም፣ ተቐበሎም። እቶ፣ እቶ ገለ ኢሉ። መርዑ ክመፁ ከለዉ መፂኻለይ ዶ ኢልካ እዩ ዝቕበልዎም። እወ፣ እወ። መፂኻለይ ዶ ኢሉ ክንዲ ዝቕበሎምስ፣ መርዑ እናኣተዉ ኣብ ደገ ኣፍ እናሃለዉስ፣ ተጋዳላይ፣ ተጋዳላይ፣ ተጋዳላይ ኢሉስ፣ ኣታ መፂኻለይ ዶ፣ መፂኻለይ ዶ ኢልካ ንተቐበሎ ኢሉ። ኢለ፣ ስቕመ፣ መን ዝተጋደለሎም ድዮም ዝምርዓዉ ዘለዉ? ከበሮ ጥራይ ክበረለይ። ሓፂን ለበስ ጎበዝ። ኣነ ብጣዕሚ ዘስሓቐኒ ኩነታት እዚ ነይሩ። እወ፣ ብጣዕሚ፣ ኣቦይን በበይኖም ጸሎቶም ዝዓረፈ ነገር ግን ብጣዕሚ ደስ ዝብል ተጓንፎ እዩ። ዝኸበርኩም ተኸታተልቲ መደብ ውንጥሕ ሚድያ፣ እንኳዕ ን2013 ዓመተ ምህረት ምስ መላእ ቤተሰብኩም ብሰላም እንኳዕ ኣብፀሐና ኣብፀሐኩም ክንብል ንደሊ። ዕዱማት ኣጋይሸይ ከም ትሪእዎም ዘለኹም ጥዑም ቃለ መሕተት እናገበርና ኢና ንርከብ ዘለና። እስኪ፣ ድምፃዊ ሰለሙን ተስፋይ፣ ንገባሪ ጽቡቕ እስያ ወይ ገበረሉ ወይ ንገረሊ እሞ፣ ኣብቶም ዝነበራ ኣጠቓላሊ ስራሕትኻ ጽቡቕ ኣስተዋጽኦ ነይርዎም እዩ። ከመስግኖም ይደሊ እየ ትብሎም ሰባት ተሃልዩ፣ ሕጽር ዝበለ ዕድል ክህበካ እስኪ። ከመስግኖም ዝደሊ ብልቢ ብጣዕሚ ክምስገኑ ዘለዎ። ሓደ ኣብታ ከም ከመይ ዝተዋዛወዙ ቆልዑ ምሉኦም ደቅና ካብ ልቢ ዘመስግን። ካብኡ እታ ሞዴሊስት ኮይና ዘበለት ብጣዕሚ እየ ዘመስግና። መስከረም ጉዕላይ። መስከረም ጉዕላይ ብጣዕሚ እየ ዘመስግና። ካብኡ ብሓፈሻ ኣብቲ ስራሕ ዝሓገዙኒ፣ ብቐዳምነት ከዓ ቢንያም ባዕልኻ ክትምስገን እዩ ዘለካ። ብትክክል ንዓይ ወሳኒ ሰብ ኢኻ። ኦረዲ ኣብዘን ክልተ ደርፊ ሓጊዝካኒ ኢኻ። ንቐጻሊ እውን ሓገዝካ ይፈለየኒ። ተባባዕ ዘለካ ሰብ እዩ። ሞራል ዝግበአካ ሰብ ኢኻ። ኣሜልና ብልቢ ማለት እዩ። ከምዚ ዓይነት ነገራት ከዓ ኣይተቋርጾ፣ በርትዕ፣ ኣብ ጎንኻ ኣለና ኢና። ብሓፈሽኡ ኣብዚ ስራሕቲ ዝተሳተፉን ኩሎ እየ ዝመስል። ክቡራትን ክቡራንን ተኸታተልቲ መደብ ውንጥሕ ሚድያ፣ እንኳዕ ን2013 ዓመተ ምህረት ብሰላም ኣብጽሐና ኣብጽሐኩም እንዳበልና፣ ምስ ዕዱማት ኣጋይሽና ዘለና ዕላል እውን ናብ መዛዘሚ ገጹ እዩ ዝኸድ ዘሎ እሞ፣ እስኪ ኣብታ ናይ ድምፃዊ ገብረሄር ገርኣሊፍ፣ ንጠቕላላ ናይ ኪነ ጥበብ ስራሕትኻ ኣስተዋፅኦ ዘለዎም ወይ ነይርዎም እዩ ትብሎም፣ ተመስግኖም ትደሊ ኣካላት እስኪ ተሃልዮም። ብዙሕ ሰብ እዩ ሓጊዝኒ ንዓይ። ስለዚ ብሞራል ይኹን ብገንዘብ ይኹን ብጉልበትኩም ይኹን ኮታስ ኣብዛ ደርፊ እዚኣ ክሰርሕ ከለኹ ዝሓገዝኩምኒ ብምልእኹም፣ ዘበራታዕኹምኒ፣ ኣጆኻ ዝበልኩምኒ ብምልእኹም የቐንየለይ እየ ዝብል። ብኣጠቓላሊ ኣብ ኩሉ ኣብቲ ናይ ኪነት ስራሕትኻ። ኪነት ስራሕ፣ እወ። እወ፣ ጽቡቕ። ናይ ድምፃዊ ሰለሙን ተስፋይ ድምፂ ምስ ናይ ዳዊት ሽላን፣ ገሊኦም ከዓ ምስ ናይ ድምፃዊ ቃልኣብ ዘመሳስልዎ ነገር ኣሎ። ንተዓዘብትና እውን እቲ ምምስሳል ማዕረ ክንደይ ዝመሳሰል ሪኦም እውን ንምእማን ክኾነ ምእንታን ካብ ናይ ዳዊት ሽላን ደርፍታት እስኪ ሓንቲ በለኒ። እሺ። ዓደይ ትሕሸንየይ ዓደየይ የማነይተየ። ብሓቂ ዝገርም ዜማ እዩ። ብርግጽ ግን ኣነ ከም ግምተይ፣ ግምት ተዓዘብትና እውን ጌጋ ኣይኮነን። ምክንያቱ እቲ ምምስሳላት ኣሎ። እቲ ናይ ዳዊት ሽላን ድምፂ ከለር፣ እቲ ስምዒት እውን ብውሱን መልክዕ ይረአ እዩ። ዳዊት ሽላን ማለት ምናልባሽ ብናህና ኣንደበት ክለዓል ዘይግብኦ ከያኒ፣ ኣርቲስትን ድምፃውን እዩ እሞ፣ ምናልባሽ ተዓዘብትና እውን ከም ድፍረት ከይቆፅርዎ። እንተኾነ ግን ሰለ ብጣዕሚ ደስ ዝብል ስራሕ ርኢና ኣለና። በርትዕ ክንብል እንደሊ። ናብ ድምፃዊ ገብረሃይል ገርኣሊፍ ክምለስ እሞ፣ ቃለ መሕተትና እውን ናብ ምዝዛም ገፁ ንኸድ ስለ ዘለና፣ ንተዓዘብትና መሰናበቲ ክትከውን ትኽእል ሓንቲ ጥዕምቲ ናይ ኣውደ ዓመት ዜማ እስኪ ጋብዘለይ ንኽቡራት ተዓዘብቲ። መስቀለይ ንመስቀለይ ድርብ ከበሮ ሓዛለ። እንኳይ ንመስቀል ንወለሎ ንሰብ እኳ ዘዕልል። ኣምባይ ንመስቀል ንወለሎ ንሰብ እኳ ዘዕልል። ኣብ መጨረሻ ንብምልኦም ንሓድሽ ዓመት እንኳዕ ኣብፀሐኩም ዝብሎም ንብምልኦም ቤተሰበይ፣ ነደይ፣ የሕዋተይ፣ ንበዓልቲ ቤተይ፣ ንህዝቢ ትግራይ፣ ንወረዳ መረብለኸ እንኳዕ ንበዓል ሓድሽ ዓመት ኣሰጋገረና ይብል። ፅቡቅ፣ የቐንየልና። ግርም። ንክብርቲ በዓልቲ ገዛይ ታሕጓስ ግደይ፣ ንኩሎም ደቀይን ብፍላይ ከዓ ኣብ መላእ ዓለም ዘለኹም ኣደየ ዘዳመፅኩምለይ ኣዕርኽተይን ኮታስ ኩልኹም ዘበራታዕኹምኒ፣ ነዚ ደርፊ እዚ ንኽደርፍ ዘበራታዕኹምንን እንኳዕ ኣብፀሐኩም። ውንጥሕ ኢንተርቴይንመንት እውን ኣዝየ እየ ዘመስግነካ። ክቡራትን ክቡራንን ተኸታተልቲ መደብ ውንጥሕ ሚድያ እውን ኣብ መላእ ዓለም ዘለኹም ኩልኹም፣ እንኳዕ ን2013 ዓመተ ምህረት ብሰላም ኣብፀሐና ኣብፀሐኩም ክብል ይደሊ። ኣብ ስደት ዘለኹም፣ ከምኡውን ኣብ ውሽጢ ዓዲ ዘለኹም፣ ኣብ ቤት ህንፀት እውን ኣብ እሱር ዘለኹም፣ ኣብ ሆስፒታል ሓሚምኩም ደቂስኩም ዘለኹም ንኩልኹም መዋፅኦ ይፍጠር ክብል ይደሊ። በዚ ናይ ሎማዓንቲ ቃለ መሕተትና፣ ኣብ ጎንና ኮይኖም ዝተፈላለዩ ሓገዛቶም ዘበርከቱልና እውን እዚ ከም ዝበለ ስቱድዮ ዝፈቐዳልና ወይዘሮ ሓዳስ መስፍን እውን ብጣዕሚ ኢና ነመስግን። እንኳዕ ኣብፀሐክን ክንብለን ንደሊ። ብተመሳሳሊ እውን እዚ ቀረፃና እዚ ዘካየደልና ፎቶ ኤማንዳ ፕሮፌሽናል ስቱድዮ እውን ብጣዕሚ ካብ ልቢ ኢና ክነመስግን ንደሊ። የቐንየለይ። ውንጥሕ ሚድያ ክትከታተሉ ከለኹም ላይክ፣ ሼር፣ ሳብስክራይብ ኣይትረስዑ። ብጣዕሚ እየ ዝፈትወኩም። እንኳዕ ን2013 ዓመተ ምህረት ብሰላም ኣብፀሐና ኣብፀሐኩም። ብተመሳሳሊ ኣብ ቀፃሊ ብኸምዚ ዝበለ ተመሳሳሊ መደብ እስካብ ንራኸብ ደሕና ቀንዩ።